سلام تعنا هبلي زخبركم تخطاتلتي تلفزيون دمص ويانه تግራይ ዕለታው ዜና እንሆ ፋሽስቲ አብይ አሕመድ ኣብ ልዕሊ ህዝቢ ትግራይ ዝፍጽሞም ግፍዕታት ብምቕጻል ብዕለት 21 ጉንበት 2013 ዓመተ ምህረት ኣብ ወረዳ ቆላ ተንቤን ደብዳቤ ነፋሪት ፈጺሙሎም ዝርዝሩ ወኪልና ካብ ሓራ መሬት ከም ስዕብ ከቕርቦ እዩ انترفي كما نفحيتو ان تلواوطه لمدي حاسوتن سبكتن انبر بقعتن كلت امرار حنزيبلو بهزب زي تمرت فاشيست ابي احمد حزبن منجستن تግራይ ንምንበርካኽን ካብ ገጽ ምሪ ተቕሊሉን ምጥፋእን ዓሊሙ ምስ ወራሪ መንግስቲ ኢሳያስ ኣፈወርቅን ተስፋፋይ ሓይሊ መንግስቲ ክልል ኣምሓራን ሓበራዊ ግንባር ፈጢሩ ኣብቶም ዝሓለፉ 6-7 ኣዋርሕ ጀሚሩ ክሳብ ሕዚ ኣብ መበል 21 ክፍለ ዘመን ኣብ ልዕሊ ህዝቢ ክፍጸም ይኽእል ኢልካ ብፍጹም ዘይትግምቶ ጭካነ ዝተመልኦ ዝተፈላለዩ ግፍዕታትን በደላትን እናፈጸሙ መጽዮምን ኣጠናኺሮም ይቆጽሉልን ኣለዉ እዚ እውን እንተኾነ እዞም ወረርቲ ሓይልታት ሕናኽ ከይበሉ ብነፈርቲ ውግን ዝተፈላለዩ መዳፍዕን ተሓጊዞም ዘካይድዎ ዘለው መዓልታዊ ደብዳብ ኣብ ልዕሊ ሰላማውያን ሰባትን እንስሳትን ዓብዪ ክሳራ እናብፅሑ ይርከቡ ናይዚ መቐፀልታ ድማ 21 ጉንበት 2013 ዓመተ ምህረት ሚግ 29 ዝዓይነታ ነፋሪት ውግእ ጸላኢ ከባቢ ሰዓት 6 ቀትሪ ኣብ ወረዳ ቆላ ተንቤን ጣብያ ደርነጸብ ኩሸት ባወኬ ኣብ ልዕሊ መንበር ገዛውቲ ብዘካየቶ ደብዳብ ከቢድ ዕንወት ኣብፂሓላ እዛ ብኣንፈት ደቡብ ምዕራብ ማለት እውን ወረዳ ላዕላይ ጸለምቲ ጌራ ናብቲ ከባቢ ብምእታው ደብዳብ ዘካየደት ነፋሪት ውግእ ጸላኢ በቲ ዝመጸቶ ኣንፈት ጌራ ዝተመለሰት እንትትኸውን መንግስቲ ኢትዮጵያ ነፈርቲ ውግኡ ህዝቢ ትግራይ ከንጽታ ናብ ምድሪ ትግራይ ኣብ ዝማእኸሉ እዋን ገና ካብ ሰማይ እናሃለዋ ልክዕ ከም ሽላ ብጅግና ሰራዊት ትግራይ እናተቆለባ ናብ መሬት ተሓምሺሸን ከም ዝተወድኣ ዝፍለጥ እዩ እዚ ከምዚሉ እናሃለወ ፋሽስት አብይ ኣብ ልዕሊ ህዝቢ ትግራይ ኩናት ካብ ዝኸፍት ጀሚሩ ብሓይሊ ዕድመ ስልጣኑ ንምንዋሕን መንነት ዘርን ህዝቢ ትግራይ ምጥፋእን ዓሊሙ ኣብ ዝተፈላለዩ ከባብታት ትግራይ ጭካነ ዝተመልኦ ደብዳብ ነፈርቲ ምክያዱ ይዝከር ሓልዋትናን ድሕንነትናን ብቐፅልና ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ትስዕር ኣብ ልዕሊ ህዝቢ ትግራይ ዝተፈጸሙ ግፍዕታት ከም ዝኾኑን ነቲ ኣብ መከራ ዘሎ ህዝቢ ንምሕጋዝ ድማ ኣብ ምድላው ከም ዝርከቡን ኣብ ሰሜን ኣሜሪካ ዝርከቡ ካህናት ኣፍሊጦም ኣለዉ ማሕበር ካህናት ትግራይ ኣብ ሰሜን ኣሜሪካ ካብ 17 ክሳብ 19 ጉንበት 2013 ዓመተ ምህረት ኣብ ዘካየዶ ዓመታዊ ጉባኤን መደብ ምህልላን ኣብ ልዕሊ ህዝቢ ትግራይ ዝተፈጸሙ ግፍዕታት ኮኒኑሎም ብተወሳኺ እቲ ማሕበር ኣብ ሙሉእ ዓለም ዝርከብ ትግራዋይ ይገብሮ ዘሎ ኩለ መድያዊ ቃልሲ ኣሕይሉን ክቕጽለሉን ነቲ ኣብ መከራ ዘሎ ህዝብና ንምሕጋዝ ድማ ንኽረባረብ ንጸዊዖም ኣለዉ እቶም ካህናት ፓትርያርክ ቤተ ክርስቲያን ኦርቶዶክስ ኢትዮጵያ ብፁዕ ወቅዱስ አቡነ ማትያስ ብዛዕባ ኣብ ልዕሊ ህዝቢ ትግራይ ዝተፈጸሙን ይፍጸሙ ዘለውን ምጽናት ህዝቢ ኣመልኪቶም ዝሃብዎ መግለጺ ከም ዝድግፉ ድሕሪ ምግላጽ ንቅድሚት ኣብ ህንጸት ትግራይ ከም ዝረባረቡ ሓቢሮም ኣለዉ መልአከ ፀሐይ አባይ ማነ ብርሃን ወልደ ሳሙኤል አማሐዳሪ ቤተ ክርስቲያን ዳላስ ቴክሳስ ደብረ ፀሐይ አቡነ አረጋዊ ወአቡነ ተክለ ሃይማኖትን አቦንበር ማሕበር ካህናት ሰሜን አሜሪካን ኣብዚ ጉዳይ ተወሳኺ መብሪ ክውና ዓዲብና ይምለና ከምቲ ዝተገለጸ ሰሜን አሜሪካ ማሕበር ካህናት ጉባኤው ኣብዚ ዳላስ ቴክሳስ ደብረ ፀሐይ አቡነ አረጋዊ ቤተ ክርስቲያን ነይሩ እዚ ጉባኤ እዚ ንሳልሳይ ግዜ ዝካየድ ዘሎ እዩ ስለዚ ናይቲ ማሕበርና ጉባኤ ወይ ድማ ኣኼባ ካፍቱ ናይ ዝሓለፈ 2 ዓመታት ኣብ ዝተፈላለዩ ቦታ ከም ተጠቕስኮ ዝግበርናሉ ፍልይ ዘብሎ እንታይ እዩ ኣብ ዓድና ሃገርና ናብ ህዝብናን ዝወርድ ዘሎ ግፍዕን መከራን ስቃይን ኣመልኪቱ ብዕምቆት ዝተኣከበሉ ወይ ድማ ጉባኤ ዘካየደሉ እዩ ነይሩ ኣብዚ ጉባኤ እዚ ብዙሓት ነጥብታት ኣልዕሎ ተነጋጊሩ ብዙሓት ድማ ኣብ ውሳኔታት በፂሕሎ ካፍተን ዝወሰነን መግለጽ ዝሃበለን ወይ ድማ ዝወሰነን ክግበራ ንቐጻላይ ዝበለን መጀመርያ ኣብ ህዝብና ናብ ሃገርና ዝወጽእ ዘሎ መከራን ስቃይን ኣውጊዙ ንቐጻላይ እውን ቃልሱ እሕይሉ ምስ ህዝቡ ኮይኑ ክቃለስ ምስ ህዝቡ ኮይኑ ዝግቦ እጃሙ ክዋፃእ ከም ዘሎ እዩ ወሲኑ ዘሎ ካልኣይ ናይ ብፁዕ ቅዱስ አቦና አቡነ ማትያስ ስለ ኣብ ትግራይ ህዝብና ዝበፅሐ መከራን ስቃይን ኣመልኪቶም ኣብ ዝሃብዎ መግለጺ ነዚ ተኸቲሉ ነዚ ስዒቡ ድማ ጳጳሳት ኢና ብዝብሉ
ናይ ሃይማኖት መራሕቲ ናይ ብፁዕ ቅዱስ አቦና ዝሃቦ መግለፂ ተቃዊሞም ነይሮም እዮም ነዚ ተቃውሞ እዚ ድማ ብጽኑዕ አውጊዙ ኣሎ ጦርነት ከምዚ ውዳእ እምነት ናይቲ ማሕበር ከም ዝኾነ ብጸሎትን እግዚአብሔር ምሳና ከም ዝኾነ ጸሎትና ይሰምዕ ከም ዝኾነ ጸሎት ብጸሎትናን ብኩሉ ነገርን ዝግበአና ነገር እናገበርና ጦርነት ክውዳእ እዩ ብናይ ትግራይ ዓወት ስለዚ ብድሕሪት ዓወት እንታይ ኢና ክንገብር ዘለና ከም ማሕበረ ካህናት ከም ኣቦታት ከም መራሕቲ ሃይማኖት ክንገብሮ ዝግበአና እንታይ ኢሉ ነፂሩ ክገብሮ ዝኽእሉ ኣብ ቀጻላይ ካፍቱ ዝገብሮ ዝነበረ እንቅስቃሴ ዝሓለፈ ግዜ ብዝበለፀ ክሰርሐሉ ከም ዝኽእል እዩ ወሲኑ ሓሊፉ ዘሎ ኣብዚ ጉባኤ እዚ ዝተረኣየ ነጥቢ እንታይ እዩ ናይ ትግራይ ሓድነት ካፍቱ ናይ ዝሓለፈ ዓመታት ብዝበለፀ ጠንኪሩ ዝተረኣየሉ ከም ዝኾነ ኩልና ንፈልጦ ኢና ነዚ ሓድነት እዚ ዝዘርግ ተሓደ ብገሩ ተሓደ ብገሩ ክኾን ይኽእል ዝተወሰነ ፀገማት ተፈጢሮም ነይሮም እዮም ዝሓለፈ ግዜ እዚ ተዓለም ለኸ ማሕበረ ካህናቱን ርኡ ነፂሩ ኣቋሙ ገሊጹ ኣሎ ብሓድነቱ ቀፂሉ ንቐጻላይ ብናይ ማሕበረ ካህናት ብናይ ኣቦታት መምርሕቲ ዘይኮይኑ ብፌስቡክ ይኹን ብሚድያታት ተጠቂሞም ብግለሰባት ብዝሕልፎ ነገር ካልኣይ መዓልቲ ክድግም ከም ዘይብሉ እዚ እውን ክሰርሐሉ ከም ዘሎ ነፂሩ ሓሊፉ ወሲኑ ሓሊፉ ኣሎ ጫፍ ብልሒ ኩናት ህዝቢ ትግራይ ዝኾነ ጅግና ሰራዊት ትግራይ ካብ ፋሽስቲ አብይ አሕመድ ተስፋሕፋሕቲ ሓይልታት ትምክሕቲ ኣምሓራን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቅን ብድሮናት ዓረብ ኤምሬትስ ተሰኒዮም ንዝፈነውሉ ኩለ መድያዊ ገዚፍን መጥቃዕቲ ብምብርዓን ሃለዋቱ ብምርግጋጽ እናበርትዐን እናገበልን ከም ዝመፀን ጸላእቱ ድማ ፈረኽረኽ ከም ዘበሎምን ኣብ ትሕቲ መንግስቲ ትግራይ ነቲ ህዝባዊ ኩናት ንምምራሕ ናይ ዝተጣየሸ ሴንትራል ኮማንድ አባል አመራርሓ ዝኾኑ ተጋዳላይ ጀነራል ጻድቃን ገብረትንሳኤ ገሊጾም ዘይገብሮ ግፍዒ የለን እዚ ግፍዒ ንህዝቢ እና ቆጥዖ ካሊ መማለጽ እናስኦኖ ነፃነቱ ብቅላስ ጥራሕ ምዃኑ መፍትሒ እናርአዮ ግልጽ እናገበረ ኸይዱ ከምቲ ዓንተዎ ዝገለጽኮ በብኸባቢኡ ተበቲኑ ዝነበረ ካድረን ጀነራላትን ኮሎኔላትን ድማ እንኳን ዶ ተቆጥዐ መንእሰይ ንዓዱ ሓሪኑ ዝወፅእ መንእሰይ ረኺቦም ኣብ ካልእ ኩነታት እውን ጀግንነቶም ሰራዊት ናይ ምናጽ ክእለቶም ተመስከረሎም ተፈለጡ ስለ ዝኾኑ ቀልጢፎም ብሓፂር ግዜ ኣሃዱታት ምፍጣር ጀሚሩ ስለዚ ሻዕብያ ዝገብሮ ዝነበረ ኸበባ መዓት ኸበባታት እዩ ብክፍለ ጦራት ብብዙሓት ክፍለ ጦራት ዝግበር ዝነበረ ኸበባ እዩ እዚ ኸበባ እናፈንፅሐ ምውፃእ ጥራሕ ዘይኮነስ እተን ናይ ሻዕብያ ኣሃዱታት ክበታትነን ጀሚሩ እናበታተንን እቲ ኸበባ ምንም ውፅኢት ከየምፀአ ብኣንጻሩ ግን ኣብ ትሕቲ ኸበባን ኸቢብካ ንምጥፋእ ዝግበር ምንቅስቓስ ናይ ሻዕብያን ሰራዊት ትግራይ እናገበለ ዝወፅአሉ ኩነታት ተፈጢሩ خبروا زماننا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو حالواتنا دحننتنا بقل امن فلزمنا زي يطوى بحايلي من قد نتحقق الناس هقروا بالحق الناس هقروا بعقلي ናብ ካልኦት ዜናታትና ክንሰግር ሓይልታት ወረርቲ ኣብ ልዕሊ ኣብያተ ትምህርቲ ትግራይ ከቢድ ዕንወት ከም ዝፈጸሙን ንብረቶም ከም ዝዘረፉን ትካል ተጣባቂ ሰብኣዊ መሰላት ዝኾነ ሂዩማን ራይትስ ዎች ገሊጹሎም እቲ ትካል ኣብ ትግራይ ኣብ ዝርከባ ኣብያተ ትምህርቲ ዩኒቨርሲታትን ከቢድ ዕንወት ከም ዝወረደን ንብረቶም ድማ ከም ዝተወሰደን ኣብ ዘውፅኦ መግለጺ ብምሕባር ከም ኣብነት ኣብ ቤት ትምህርቲ መሰናድኦ ሃፀይ ዮሃንስ ዘሕዝን ዕንወትን ጽልኢታት እቶም ወረርቲ ዘመላኽቱ ጽሑፋትን ከም ዝተረኸቡ ኣመልኪቱሎም እቶም ወረርቲ ኣብ ቤት ትምህርቲ መሰናድኦ ሃፀይ ዮሃንስ ካብ ዝፈጸምዎም ዝተፈላለዩ ዕንወታት ብተወሳኺ ነቲ ስፍራ ደቂ ኣንስትዮ ትግራይ ንምዕማጽ ይግልገልሉ ከም ዝነበረ ነበርቲ ከተማ መቐለ ከም ዝገለጹ ሂዩማን ራይትስ ዎች ኣፍሊጡሎም ዝተፈላልያ ደቂ ኣንስትዮ ናብቲ ቤት ትምህርቲ ከኣትዋ ድሕሪ 2-3 መዓልታት ድማ እናበኸያ እንትወፃ ንርኢ ነርና እዘን ደቂ ኣንስትዮ ካብቲ ስፍራ እንትወፃ ዝተገረፋ ይመስላ ነይረን ክብላ ሓንቲ ነባሪት ተዛሪበን
ኣብ ውሽጢ መምህር ክፍልታት ቤት ትምህርቲ ሃፀ ዮሐንስ ድማ ተጋሩ ክጠፍኡ ኣለዎም ትግራዋይን ተመነን ሓደ እዮም ዝብሉ ጽልኢት እቶም ወረርቲ ዘመላኽቱ ጽሑፋት ከም ዝተረኸቡ ንነዊሕ ዓመታት ተዓቂቡ ዝነበረ መረዳእታ ተምሃሮ ከም ዝዓነወ ኮምፒውተራትን ካልኦት ንብረታትን እቲ ቤት ትምህርቲ ድማ ከም ዝተወሰዱን ተፈሊጡሎም ኣብ ከተማ ዓድዋ ዝርከብ ቤት ትምህርቲ ጸጋይ በርሀውን ብደብዳቤ ከቢድ ብረት ዘሕዝን ዕንወት ከም ዝበጽሖም ብሓፈሻ ፋሽስቲ አብይ አሕመድን መላፍንቱ ዝኾኑ ሓይልታት ወረርትን ኣብ ሙሉእ ትግራይ ኣብያተ ትምህርቲ ከም ዘዕነውን ንብረቶም ከም ዝዘረፉን በዚ ድማ ልዕሊ 1.4 ሚሊዮን ተጋሩ ህፃናት ካብ ማዕዲ ትምህርቲ ከባቢ 49,000 መምህራን ድማ ካብ ስርሖም በኺሮም ኣብ ጸገም ከም ዝርከቡን እቲ ዜና ሓቢሩሎም ፋሽስቲ አብይ አሕመድ ምስ መላፍንቱ ሓይልታት ወረርቲ ብምዃን ኣብ ልዕሊ ህዝቢ ትግራይ ብዝፈጸሞም ዘስካሕክሑ ግፍዕታት ትግራይ ምድራዊ ሲኦል ከም ዝኾነት ናሽናል ጂኦግራፊክ ኣፍሊጡሎም ፍሉጥ መራኸቢ ሓፋሽ ዓለምና ዝኾነ ናሽናል ጂኦግራፊክ ኣብዚ ጉዳይ ስፍሕ ዝበለ ጸብጻብ ኣዳልዩሎ ንሕና ድማ ከም ስዕብ ዳህሲስና ይብለና ፍሉጥ መራኸቢ ሓፋሽ ዓለምና ዝኾነ ከም ናብራ እንስሳ ዘገዳምን ካልኦት ዘገርሙ ጉዳያትን ዓለምና ብምቕራብ ዝፍለጥን ናሽናል ጂኦግራፊክስ ኣብቶም ዝሓለፉ 7 ኣዋርሕ ኣብ ትግራይ ተራእዩ ዘይፈልጥ ግፍዕታት ከም ዝተፈጸመ ሓቢሩሎም ዳርጋ ነፍሲ ወከፍ ትግራዋይ በቶም ሓይልታት ወረርቲ ግፍዕ በጽሕዎ እዩ ዝበለ እቲ ትካል ኣቦይ ኣርኣያ ገብረ ተኽለ ዝተባሃሉ ኣብ ከባቢ ከተማ ዓብዪ ዓዲ ዝነብሩ ገባር ካብቶም 6 ደቆም እቶም 4 ኣብ ሓንቲ ፀሓይ ብወታደራት ፋሽስት አብይ አሕመድ ኣብ ሕርሻው ማእቶት ተዋፊሮም እናሃለው ከም ዝተረሸኑ ብሕሱም ጓሂ ተዛሪቦም ዞም ወላዲ ገዝኦም ሓዘን ከም ዝወሓጦን በዓልቲ ቤቶም ድማ ወግሐ ጸብሐ ሓዳረን ብኽያት ከም ዝኾነን ገሊጾም ሰናይት ዝተባሃለት ወገን ድማ በቶም ወረርቲ ክልተ ግዜ ከም ዝተዓመፀትን ካብ ዓዳ ዕዳጋ ሐሙስ ናብ መቐለ ኣብ ተምርሕሉ እዋን ንኻልኣይ ግዜ ወታደራት ውልቀ መላኺ ኢሳያስ ኣፍወርቂ ን10 መዓልትታት ከም ዝዓመፅዋ ጸብጻብ ናሽናል ጂኦግራፊክስ ኣመልኪቶም እዛ ትግራዊቲ ወታደራት ጸላኢ مسኦም ኣሲሮም ውናኣ ክሳብ ትስሕት ከም ዝተጋሰስዋን ናብ ውናኣ እንትትመለስ ድማ ወዲ 12 ዓመት ወዳን ካልእ ጓልን ስቴት ድማ ምስናይ መዓልትታት ዕድመ ዘለዎ ሕንጠይ ውላዳን ተቐቲሎም ደሞም ናብ እግራ እናዋሓዘ ከም ዝረኣየትን ኣፍሊጣም ሸዊት ድማ ኣብ ቅድሚ ደቃ በቶም ኣብ ትግራይ ዘለው ወታደራት ዝተዓመፀት እያ እቶም ወታደራት እንትጋሰስዋ ትግራዋይ ዝበሃል ዓሌት ክጠፍ ኣለዎ ከም ዝበልዋ ገሊጻም ብወታደራት ፋሽስት አብይ ተዓሚጻ ኣብ ሆስፒታል ዓብዪ ዓዲ ደቂሳ ትርከብ ጓል 19 ዓመት ራሄል እዞም ወረርቲ ነዚ ኩሉ ግፍዕታት ይፍጽሙ ዘለው ትግራዋይ ዝበሃል ዓሌት ንምጽናት ከም ዝኾነ ምስ ገለጸት ቀንዲ ዕላምኦም ንሓዋሩ ተጋሩ ህፃናት ከይውለዱ ኢሎም ነዚ ግብረ እከይ ከም ዝፍጽሙን ንሳ ሕዚ ጥንስቲ ከም ዝኾነትን ሓቢራም ይኹን ደኣምበር ነቲ ጥንሲ ክትንጽሎ ከም ዝወሰነት ተዛሪባም እዞም ወረርቲ መዳርግታ ኣልቦ ጨፍጫፍ ቆትለት ጾታዊ ዓመፅ ኬሚካላዊ መጥቃዕቲ ብሓፈሻም ዘርዚርካ ዘይውዳእ ግፍዕታት ኣብ ልዕሊ ምፍጻሞም ሃፍቲ ህዝቢ ትግራይ ከም ዝዘረፉን ከም ዝዕነውን እቲ ዜና ኣመልኪቱም ኣብ ልዕሊ እዚ ሰብኣዊ ሓገዝ ናብ ተጠቀምቲ ከይባጻሕ ከልኪሎም እዮም ነዚ ኩሉ ግፍዕታት ዝተዓዘበ ናሽናል ጂኦግራፊክስ ሓደ በዓል ሞያ ሕክምና ኣብ ዓለም ቅድሚ ሕዚ ሲኦል ርኤ ኣይፈልጥን ሕዚ ግና ትግራይ ምድራዊ ሲኦል ኮይና ርኤ ኣለኹ ከም ዝበለም ኣገንዚቦም ኣብ መወዳእታም ፋሽስቲ አብይ አሕመድ ኣብ ኢትዮጵያ ብዕጡቃት ሓይልታት ዝተኣሰሩ ቻይናውያን የለውን ክብል ዋላን ተጸንሐም እቶም ኣብ ቀይዲ ውዒሎም ዝነበሩ ዜጋታት ቻይና ግና ኣብ ዝሳልስቲ ከም ዝተፈትሑ ተሓቢሩሎም ሕጋዊ ኣብ ዘይኮነ ስራሕቲ ምውፃእ ማዕድን ተዋፊሮም እዮም ብዝብል ሰራዊት ግንባር ሓርነት ኦሮሞ ቅድሚ ክልተ ሰሙን ኣብ ምዕራብ ኦሮሚያ 3 ቻይናውያን ኣሲሩ ከም ዝነበረ ዘዘኻኸረ ጋዜጣ ኔሽን እቶም ዜጋታት ቻይና ኣብዚ ሳልስቲ ከም ዝተፈትሑን ዓለም ለኸ ኮሚቴ ማሕበር ቀይሕ መስቀል ድማ ከም ዝተረከቦምን ተጸብጺቡሎም ፋሽስቲ አብይ አሕመድ ከም አመሉ ኣብ ኢትዮጵያ ብዕጡቃት ሓይልታት ዝተኣሰሩ ቻይናውያን የለውን ኢሉ ሸምጢጡ ከም ዝሓሰወም እቲ ዜና ኣመልኪቱሎም ኣብ ሙሉእ ኢትዮጵያ ኩነታት ጸጥታ በብእዋኑ እናንቆልቆለ ከም ዝመጸን እዚ ድማ ድኽመት መንግስቲ ፋሽስቲ አብይ ከም ዘመልክተን እቲ ጸብጻብ ወሲኹ ሓቢሩሎም ባርከ ዝኸበርኩም ተመልከትና ንሎሚ ዘዳለናልኩም ዜና ኣብዚ ወዲና ለና ኣብ ካልኦት ተመሳሳለ ዛዕባታት ተመሊስና ክንጋነኢና ክሳብ ሽዑ ሰላም ሓለዋትና ንድሕንነትና ንብቕልጽምና ትግራይ ትስዕር